سلامتاينا مسبات كل جزء نباس سلامتاي خي هو تخاك تغيرو نادل خاخ تغيرو زي خالخ مبزحته سب عدمي ملو تصعيرو جنانا بتزدلي بوتا زي بتصحلو مخنيات انتاي مخانو قد فلدو بزح جزء صلاتنا ابدغ زلو يزمسلنا اتحققن كاب عاود زرحق كازلو حدا نجر طرحي اذا عابي عنقفات زي ابو شتخاي زلو نسو دما ايغو يبحال نزا وشتخا زلو صلاي ايغو لوم انت زي قتيلخايو صباح نسو كقتلكايو سلام ازين هيوتخا تقنت زخون صماع مصحفت بقانقا تግርኛ زقربلو ناناتي تيوي نزي مدلاو زدالو لكم انا حوكم ناتاني زي channel حدث انتكونكم سبسكرايب ግበሩ اب كومنت ድማ ابي عدن كتمان خونكم كم تكتاتلون زلهم صحافو لي ابزا فيديو بزعوا حنتن هيوتكم كتغير التخيل مصحف كنزاربين اذا مصحف زيا براين هوليداي استصحفت Ego is your enemy تبليا ابزنا يلوم تملتنا بزعباتن عبيت سبات زن اسوم نهابتامات زدكيوم نعوتات دما زقتلهم مستراو صلاي وي دما ايغو كمي غيرخا كم تسعرو كنلينا امونغوتوم نحصير غزي دميقوم زطفو سباتن بتوم نزل عالم تاريخ زسرحو جغانون زلو فللي حنت نجر طرحيا نسا دما مس ايغوم زلو مركب نزا مستر زي انت تردي خيا كاب زخونه سب نلعلي عوت كتخون تخيليخا هيوتخا تغير دلو انتخونخا نزي كابزا مصحف زوسدكم شوعت بلوصات تمرتات صني لخا كسع مودات اسمعن قداماي تمرتي تزعابي صلايخا ابوش تخاي زلو مبزحته سب بدغ زلو مسناخل طرح يزرلاي تزعابي صلا كن ابوش تخا ابت تحساسباخا تحابي زلو سمناي زصلا از دما ايغو يبحال رايان هوليداي ابتا ايغو از يور انمي تبل مصحفو نيغو كم اتن عخان بعلخا لعل عقنه قداس سب غيرها كتحسب زغبرك حمام يلو يزغلصو استحاده تاريخ نغرك نغس سولومون ابت طرز سلطانون طببن مسبصحه كل سماين مدرن ابزود سولو غزيا حدا مستل ترديو نيرو نسو دما كاب حيال سب تعقستنيا سب يبلص كابت بحيل كتما زحز خعا نمنفسو زغز يبلص يلو نيرو نغس سولومون نزبللو مخنيات حنت كتما نمحاز وتادراو حيلن سلطن طرح يزدلي ገዛር እስኻ ወይ ኢጎኻን ምቁጽርግን ምስ ገዛር እስኻ ቀጻል ቃልሲ ምክያዲ ሓትት እዩ ሕርቂ ቅንኢ ወይ ትዕቢት ንሰባት ካብ ቁጽጽር ወጻእ ገብሮም ይኽእል እዩ ንዞም ስምዒታት እዚኦም ዝገዝእ ሰብ ግን ካብ ዝኾነ ንጉስ ንላዕሊ ስልጣን ኣለዎ ክብል ይደልዩ ነይሩ ካልእ ብሓይሊ ዝተተሓዘት ከተማ ብሓይሊ ክትስእና ትኽእል ኢኻ ንነፍሱ ዝገዝእ ሰብ ግን ሰላምን ጥበብን ስለ ዘጥረየ ውጽኢቱ ነባሪ እዩ ዝኸውን ምዝ ሓሳብ ዝመሳሰሉ ካልኦት ህቡባት ሰባት ተዛርበዎም ጥቕስስትንራ ማህተመ ጋንዲ ንዓለም ቅድሚ ምቕያርኻ ንርእስኻ ቀይር ዝበለ እንትኸውን ለኣውዙ ድማ ንሰባት ዝስዕር ሓያል እዩ ንርእሱ ዝስዕር ግን ብሓቂ ብርቱዕ ኢልና እዩ እሺ ንምንታይ ኢጎ ሓደገኛ ዝኸውን ሕሰብዎ ሓደ ሓድሽ ስራሕ ክትጅምር ከለኻ ወይ ሓደ ሓድሽ ንግዲ ክትኸፍት ከለኻ ኢጎኻ ንስኻ እኮ ኩሉ ትፈልጥ ኢኻ ስለምንታይ ኢኻ ካብ ሰባት ትምሃር እናበለ ኣብ እዝንኻ ሕሹኽ ይብለካ إذا دما كابت قند علامة خير حركامو ناي ودكتخا مجمريا يخون بحق نقركا يقو كم مقاري جاي حق خيتري يشفنكا أب كند بتسرح تتكر أب سب انت عيكو لنزبل تريد كتتكر يزقبركا ناب نتبسد زلخا حانت بيزنس جمير خانبل حيدة $1 مسرحخا شعو نتيقو خايمة سمو حجوكو هابتام خويني قدانك غير لني مكيناك عدقل لني بلكا إذا قن ناي تفقات مقديو اتحقني عاوت اب تحتنن اب قصاله تمرتن يزلو غنز طرح يكونن اتزعابي مستر غناك نغركاي قدميو غن نزا فيديو لايك بمغار جمر قال اي تمرتي كل غزي تمهارا يكون وي دما ستي ستودنت زبلي مبزحته سب نشت عاوت مسجبته تعويته كل فليته لك حسب يجمر ازي اتعابي جيغال اتزعابيت مستر غن عاوت موداتا زيبلو ناي تمرتو غعزو مخانو استحاده تاريخ نغرك كيرك همسات زبال عابي جيتاريس نيرو زي سبزي مست عابي باند ميتاليكا كتصوت مستحاصيه درو عابي كيلا جيتاريس توحيل زودس نبره سبي ግን كيرك همسات انتاي غيرو ناب حدا جو ساتران زبال ممهر خيدو توساخ كمهار يدلي يلو حسبو على مدتي بعدناقوت سمو تصوعو خلا نسو ግን كم حدش تمهار يخوينيو نحدش ممهر خيدو حتى حاتيتو سلامنتاي مخنياتو يغو كله تفلط إخا خبلو خلو نسو ግን ገና ብዙ ሕስተርፈን ተማሃራ እየይሉ ስለዚ ሓሰበ እዩ
بحق نقرأك إتوم ماستر نبلهم سبات بتكبر تنزل عالم تمهاراي خوينو زغط سأل سبي إيش نزل حسب أبزناتنا نحبش شبه لستن رأيو حدا سب ديجر مس حاجة وي حنت بيزنس مسخفته كم عد وي كم هرت راح يزدلي كابسب كم هار ريتو كقبل وي أي فلت خوان كبلي خودوي إذا دما إيجوي أنت لا كابسب ممهار قارص عبيد خاون شعوي زقارص أب سدة تنبر أنت اللي من البعض صبو كفليت وي هاي سالاري اللي كاي خاون جن كل فليت أيه الخا كم ممهار أنت لا أدوي الخا تعود خا جيزياوي زخون ريان هوليداي كم زبلو حق أنيا تمهاراي كاب كل سبن كاب كل هنتاتن كم مهار دلوز خوناي استحنت حطوك حدك حدا سب مستعوته كابون تحت كاب زلو سبات كم مهار يخلي ويس كم مهار انت فتينو كبرو ينكيو قال سوات كبرو ينكيو قال دما تحتنا يول نسخه خنتاي تبل ملسخه اب كومنت صحفلي اذا ترحقنا يكونن بتزقصل نتبي زياره وسان حسابي تسالساي تمرتي كابوره قبري عبي ስለዝኾነ ተግባር ዝብል እዩ መብዛሕትኡ ሰብ ንዕላሙ ኣብ ክንዲ ዝሰርሕ ብዛዕባ ዕላሙ ክዛረብ እዩ ግዜኡ ዘጥ እዚ ክሰርሕ እየ ከምዚ ክገብር እየ እናበለ ወረ ጥራሕ ይዝነዝሕ እዚ ምግባርካ ነቲ ኢጎኻ ብሓሶት ክዓግብ እዩ ዝገብሮ ራያን ሆሊዴይ ግን ትሚልኻ ስራሕ እዩ ዝብለና እስቲ ሓደ ታሪክ ክነግረካ ኣብ ጥንታዊት ግሪክ ዶሞስትነስ ዝበሃል ሰብ ነይሩ እዚ ሰብዚ ዓብይ ተዛራባይ ወይ ኦራተር ክኸውን ይደሊ ነይሩ ግን ሓደ ፀገም ነይሩ ድምፁ ኣዝዩ ድኹምን በኣባእኒ ነይሩ ቀፂሉ እንታይ ገይሩ ይመስለኩም ናብ ሰባት ኸይዱ ዓብይ ተዛራባይ ክኸውን እየ ኢሉ ይተዛረበን በኣንጻሩ ናብ ሓደ በዓቲ ወይ ኬቭ ተሓቢኡ ምእንቲ ናብ ሰብ ከይወፅእ ንክሓፍር እውን ፍርቂ ርእሱ ተላፅዩ ንኣዋርሕ በይኑ ክለማመድ ጀሚሩ ኣብ ኣፉ እምኒ እናእተወ ድምፁ ምስ ገዋሕታ ባሕሪ እናወዳደረ እዩ ተለማሚዱ ብድሕሪ እዚ ውፅኢቱ ድማ ኣብ ታሪክ ዓለም ካብ ዘለው ዝዓበዩ ተዛረብቲ እቲ ሓደ እዩ ኮይኑ ሕሰቡ ንሱ ኣብቲ በዓቲ ኮይኑ ስራሕ ይሰርሕ ነይሩ እምበር ኣብ ዕዳጋ ወሪዱ ክመሃር እየ እናበለ ኣይተዛረበን ነይሩ ሓደ ነገር ክነግረካ ሎሚ ሶሻል ሚድያ ንኢጎና መጋበርያ እዩ ኮይኑ ዘሎ ስፖርት ክንሰርሕ እንተሓሲብና ቅድሚ ስፖርት ምስራሕና ፎቶ ኢና ፖስት ንገብር ቢዝነስ ክንጅምር እንተሓሲብና ቢዝነስ ኦነር ኢልና ኣባዩና ንፅሕፍ ከምዚ ምግባርና ግን ነቲ ክንሰርሖ ዝነበረና ሓይሊ ወይ ድማ ኤነርጂ ውድኦ እዩ እስቲ ሕሰቦ ኣብ ዓዲ ኾነ ኣብ ስደት እቲ ሓቀኛ ፀላኢኻ እቲ ከምዚ ክገብር እየ ትብሎ ባዶ ተስፋ እዩ እቲ ሰብ ክሰምዓካ ዘለዎ ብወረኻ ዘይኾነስ ብውፅኢትኻን ብተግባርኻን እዩ ስራሕኻ በዓሉ እዩ ክዛረብ ዘለዎ እዚ ጥራሕ ግን ኣይኮነን እቲ ዝቕፅል ትምህርቲ ብዛዕባ እቲ ዝለዓለ ጠርዚ ምስ በፃሕኻ ዘጋጥመካ ፈተና እዩ እስቲ ሓደ ሕቶ ክሓተካ ሓደ ሰብ ምእንቲ ሓላፍነት ክስምዖ ዕላምኡ ንሰባት ክነግር ኣለዎ ዶ ወይስ ሚስጥር ገይሩ ክሕዝ ኣለዎ ገለ ሰባት ንሰባት ትነግር ኣለካ ይብሉ ገለ ድማ ኢጎኻ ይዕበዩ እምበር ስራሕ ኣየስራሕካን እዩ ይብሉ ንስኻ እንታይ ትብል ሓሳብካ ኣብ ኮመንት ካፍለና ራብዓይ ትምህርቲ ኣብ ጠርዝ ምስ በፃሕኻ ትሕትና ይሃሊኻ ዝብል እዩ መብዛሕትኡ ሰብ ፀገም ዘጋጥሞ ገና ናብ ጥርዚ ክድይብ ከሎ እዩ ዝመስሎ እቲ ሓቂ ግን እቲ ዝዓበየ ሓደጋ ዘሎ ኣብቲ ላዕሊ ምስ በፃሕኻ እዩ ዓወት ንኢጎኻ ከም ምግቢ እዩ ዝኾኑ የሕብጦ የዕብዮን ካብ ሓቂ ድማ የርሕቆን እስቲ ሓደ ታሪክ ክነግረካ ንጉስ ሳይረስ ዝበሃል ዓብይ መራሒ ነይሩ ንሱ ዓበይቲ ሃገራት ዝሰዓረን ሃብቲ ዘከማቸይን ጀግና እዩ ነይሩ ግን ሓደ ፍሉይ ባህሊ ነይሩ ኣብ ጥርዚ ስልጣኑ ከለውን ንፀላእቱ ብክብሪ እዩ ዝሕዞም ነይሩ ካብቶም ዝሰዓሮም ሰባት ድማ ትምህርቲ ይመሃር ነይሩ ንሱ ዓወት ማለት ንሰባት ክትጭቁን መሰል ምርካብ ማለት ኣይኮነን ኢሉ ይዛምን ነይሩ ሕሰቡ ብዙሓት መራሕትን ሃብታማትን ግን ልክዕ ስልጣን ምስ ሓዙ ኩሉ ሰብ ክሰግደለ የለዎ ኢሎም እዮም ዝሓስቡ እዚ ድማ ናብ ውድቀት ወይ ፌለር ዝወስድ ቀጥታዊ መገዲ እዩ ኣብቲ ናትና ናይ ሓበሻ ልምዲ ንረአዩ ሓደ ሰብ $1 ምስ ሓዘ ወይ ፅቡቕ ስም ምስ ኣጥረየ ብኡ ንብኡ ምስቶም ናይ ቀደም መሓዙቱ ምስ ዝርራብ እዩ ዘቋርፅ ደረጃ ይኾኑን ኢሉ ድማ ይሓስብ እዚ ኢጎ እዩ ዓወት ንዓኻ ካብ ሰብ ክትበልፅ ዘይኮነስ ንዝያዳ ሰብ ክትሕግዝ ዕድል ክህበካ እዩ ነይርዎ ራያን ሆሊዴይ ኣብዚ ነጥብ እዚ ሓደ ደስ ዝብል ምስሊ ኣለዎ ዓወት መብዛሕትኡ ግዜ ንሰባት የደንዝዞም እዩ ስለዝኾነ ከመይ ጌርካ ዳኢኻ ዕውት ኾንካ ትሕትና ክህልወካ ዝኽእል ኣብዚ ኩሉ ግዜ ኣይፈልጦን ንምባል ኣይትሕፈር ከምቲ ኣብ ትምህርቲ ክልተ ዝበልናዮ ተምሃራይ ምዃን ኣይተቋርፅ ክሳዕ ክንደይ ዕድለኛ ምዃንካ ድማ ዘክር እዚ ጥራሕ ግን ኣይኮነን እቲ ዝዓበየ ፈተና ገና ክመፅእ እዩ ንሱ ድማ ውድቀት እዩ እስቲ ሓደ ሕቶ ክሓተካ ሓደ ሰብ ሃብታም ምስ ኾነ ናይ ቀደም ኣነባብሩ ክቕይር ኣለዎ ድዩ ወይስ
كم تناقضهم خويني كقصل زلوا قال سوات كغير اللو درجو كحل اللو يبلو قال دما تحتنا مالت كم تزنبر خيو مخاني يقول نسخة خنتاي تبل حجو الملسخة وكومنت صحف لي حمشاي تمرتي ورقت مسقاطه مكا نيغوخا اي تكافلو مبزحتو سب ورقت مسقاطه موي سرح مسانه وي دما فقراو زمدنو مسفرسه انتاي زغبر كمز يزبل سلامنتاي نعي نابله اب حرقانن غوهني زطحل مخنياتو دما እቲ ይጉኡ ንስኻ ክትሰዓር ዘይግብእካ ፍሉይ ሰቢኻ እናበለ ስለ ዝነግሮዩ ጽሓፍ ዛ መጽሓፍ ራያን ሆሊዴይ ግን ካብዞም ክልተ ዓበይቲ ምርጫታት ሓደ ክትመርጽ ኣለካ ይዝብለና እቶም ክልተ ምርጫታት ድማ ሙት ግዜ ወይ ዴት ታይምን ህያው ግዜ ወይ አላይቭ ታይምን እዩ እስቲ ሓደ ታሪክ ክነግረካ ማልኮም ኤክስ ዝበሃል ዓቢ ተጠባቂ ሰብኣዊ መሰላት ንዓመታት ኣብ ቤት ማእሰርቲ ተኣሲሩ ነይሩ ኣብቲ ግዜቲ ክልተ ምርጫ ነይርዎ ወይ ህይወተይ ተበላሽያ እያ ኢሉ ክበክን ጊዜው ብኸንቱ ክሕልፎን እዚ እቲ ዴት ታይም ዝበልናዮ እዩ ወይ ድማ ነቲ ግዜ ተጠቂሙ ክመሃርን ንዋዕሉ ክዕብን ማልኮም ኤክስ እንታይ ገይሩ ነቲ ኣብ ቤት ማእሰርቲ ዝነበረ ዲክሽነሪ ካብ መጀመርታ ክሳዕ መወዳእታ ብኢዱ ይግልብጦን የጽንዖን ነይሩ መዓልታዊ ንሰዓታት የንብብ ነይሩ ካብ ቤት ማእሰርቲ ክወፅእ ከሎ ካብ ዝኾነ ናይ ዩኒቨርሲቲ ምሩቕ ንላዕሊ በልሕን ተዛራባይን ኮይኑ ይወፅእ ንሱ ነቲ ውድቀት ናብ ህያው ግዜ ወይ አላይቭ ታይም ይቀይርዎ ሕሰብዎ ውድቀት ክመጽእ ከሎ ይጎኻ ተዋሪድኻ ኢኻ ይብለካ ግን እቲ ሓቂ ውድቀት ንዓኻ ንምቕራጽ ወይ ሼፕ ንምግባር ዝመጽእ ዓቢ ዕድል እዩ ኣብ ስደት እትነብር ሓውና ምናልባት ሓደ እዋን ዘጋጥመካ ናይ ቢዝነስ ክሳራ ወይ ናይ ስራሕ ስእነት ኩነታት ክህሊ ይኽእል እዩ እቲ ግዜቲ ዴት ታይም ኮይኑ ክተርፍ ድዩ ወይስ ሓድሽ ክእለት ወይ ድማ ስኪል እትመሃረሉ አላይቭ ታይም ኢኻ ክትገብሮ ብሓቂ ክነግረካ ዓወት ጸላኢኻ ክኸውን ይኽእል እዩ ምኽንያቱ ይዕቤካ ስለ ዝኸውን ውድቀት ግን መምህርኻ ክኸውን ይኽእል እዩ ምኽንያቱ ብቲ እዋን ትሕትናን ጥበብን ስለ ዝምህረካ ኢጎኻ ክሳዕ ዘይፈቐድካሉ ውድቀት ብፍጹም ክቐትለካ ይኽእልን እዩ እዚ ጥራሕ ግን ኣይኮነን እቲ ዝቕጽል ሻድሻይ ሓሳብ ብዛዕባ እቲ ሰብ ክሰርሖ ዘለዎ ናይ ውሽጢ ስራሕ እዩ ዝገልጽ እስቲ ንዝሕቶ ኣብ ኮመንት መልሰለይ ሓደ ሰብ ካብ ስራሕ ምስ ተሰጎገ ብኡንቡ ሓድሽ ስራሕ ክደሊ ዘለዎ ወይስ ንዝተወሰነ ግዜ ዕረፍቲ ወሲዱ ስለምንታይ ከም ዝፈሸለ ክሓስብ ኣለዎ ገለ ሰባት ግዜ ተጥፍእ ይብሉ ገለ ድማ ከይተምሃርካ እንተተመሊስካ ካልኣይ ደጊምካ ክትፈሽል ኢኻ ይብሉ ንስኻ እንታይ ትብል ሻድሻይ ትምህርቲ ናይ ገዛ ርእስኻ ዕላማ ይሃልይኻ ዝብል እዩ መብዛሕትኡ ሰብ ዕድሚኡ ዝውድእ ምስ ሰባት ክወዳደር እዩ ኢጎኻ ኩሉ ግዜ እኸለኮ ከም ዝገይሩ ንስኻ ኸ እናበለ የሳቀይካ እዚ ድማ ካብቲ ናትካ ሓቀኛ መንገዲ ዘውፀካ ጽሓፍ ዛ መጽሓፍ ራያን ሆሊዴይ ግን ናይ ሰብ ጉያ ይትጉየ ዝብለና እስቲ ሓደ ታሪክ ክነግረካ ሴኔካ ዝበሃል ዓብይ ፈላስፋ ነይሩ ንሱ ሓደ ምስጢር ተረዲእዎ ነይሩ ብዙሓት ሰባት ሃብታማት እዮም ግን ናይ ገዛ ርእሶም ግዜ ይብሎም ስለምንታይ ምኽንያቱ ዝያዳ ንብረትን ዝያዳ ስምን ንምእካብ ስለ ዝጎዩ እዮም እቲ ይጎኦም ገና ይኣኸለካን ስለ ዝብሎም ኣብቲ ናይ ሰብ ጉያ ተታሒዞም እዮም ዝተርፉ ይብለና ሕሰብዎ ሓደ ሰብ $1 ሚልዮን ክህልዎ ይኽእል እዩ ግን እቲ መወዳድርቱ $10 ሚልዮን እንተሃልይዎ እቲ ቀዳማይ ሰብ ኣነ ወላ ሓደ ይብለይ ኢሉ ይሓዝን እዚ ኢጎ እዩ ዓወት ማለት ካብ ሰብ ምብላጥ ዘይኮነስ ነቲ ንዓኻ ዘድልየካ ዕላማ ወይ ድማ ታርጌትካ ምውቃዕ ማለት እዩ ብሓቂ ክነግረካ ኣብ ዝናትና ናይ ሓበሻ ባህሊ ሰብ እንታይ ክብለኒ እዩ ዝብል ሕማም ኣዝዩ ዓብይ ጎረቤትካ ዓብይ መርዓ እንተገይሩ ንስኻ ካው ዝበለፀ ክትገብር ትፅዕር ማሕዛኻ ሓድሽ መኪና እንተዓዲጉ ንስኻ እውን ዕዳኣቲኻ ክትዕድግ ትደሊ እዚ ናይ ኢጎ መጻወድያ እዩ ኣብ ስደት ዘለኻ ሓዋይ ሓንቲ ነገር ክነግረካ ዕላማኻ እንታይ እዩ ሰላም ምፍጣር ስድራኻ ምሕጋዝ ወይስ ኣብ ሶሻል ሚድያ ፎቶ ለጢፍካ ዓወትኻ ንሰባት ምርኣይ ራያን ሆሊዴይ ከም ዝብሎ እንታይ ክትኸውን ከም እትደሊ እንተዘይፈሊጥካ ኩሉ ነገር ንዓኻ ፈተና እዩ ዝኾነካ ሓቀኛ ዓወት ማለት ምስቲ ናትኻ ናይ ትማሊ ማንነት ወይ ኣይደንቲቲ ጥራሕ ክትወዳደር ከለኻ ማለት እዩ እዚ ጥራሕ ግን ኣይኮነን እቲ ናይ መወዳእታን ዝኸበደን ትምህርቲ ገና ይጽበየካ እዩ ዘሎ እስቲ ሓንቲ ቀላል ሕቶ ክሓተካ ዓወት ማለት ካብ ሰብ ምብላጽ ድዩ ወይስ ካብ ናትኻ ናይ ትማሊ ማንነት ምብላጽ ገለ ሰባት ውድድር እንተዘይሃልዩ ዕቤት የለን ይብሉ ገለ ድማ ምስ ሰብ ምውድዳር ሰላም ይኸለካ እዩ ይብሉ ንስኻ ኸ እንታይ ትብል ኣብ ኮመንት ጻሓፈለይ እቲ ሻውዓይን ናይ መወዳእታን ትምህርቲ ኩሉ ግዜ ብፍቕርን ብትሕትናን ምራሕ እዩ ዝብል መብዛሕትኡ ሰብ ኣብ መወዳእታ ህይወቱ ክበጽሕ ከሎ ዝርድኦ ነገር ኣሎ እቲ ዝተቓለሰሉ ስምን ክብረትን
اتزكماتشو نبرتن كل حلاف مخانو اتزترف جن اتنسباتن عالمن زجبر خايو أو انتهوا تسلوات رحيو صحف زا مصحف خيان هوليداي أموداتا زا مصحف يجوخا قتيلخا نعابي علامات جزائي زبلنا استحالة تاريخ نقرأك جاك جونسون زبها القدام يتسلم ناي بوكس شامبيون نيو نسو بسنكي يجون بسنك تزنبرون عابي زنن عاد كندب تسرح زتكر أم الزنقعن أم تشرحن جيزو يحلفونيو وتسيت نايزد ما ودكات يخوين بأنصارو جن جول لويس زبهال كال سبورتينيا تحط خوينو نهزبون علامون طرح يسرح نيو سب نجاك جونسون بناي ودكات تاريخو كذكرو خلو نجول لويس جن كم حدا حقنيا جغنا يذكرو حسبو يغو كل غزي انا نعاي ناتي يزول فقر جن نحنا نعلم نعلاما ياتبل حدا حقق نقرك اب سدت يهونه بعدي اتزعابي سرحخا نسبات محجازن صبق اثر مقدافن كخون اللو يغوخا كبري ايتوهابكان يلك نقرك خلو نسخا جن علاماي كبر مركاب زي خونس تقام مخاني الخامل لسل مودا كابزا مصحف زيا انتاين مهار عاود كمتص خلو تحتنا ودقت كمتص خلو دما صنعات ادلاي مخانون كل غزي كاب ايغو نصا زخونه تحساسبا كلونا خمس غباني علم صبيباتنا زلا سب سلازطفا زي خونس ايغو زلو مسابات سلازبزحيو امود اتاتا مصحف ايغو از داينامي حنت عباي ملخت لتا تحطكن غبره خايز زارب كومو دما ناي كل غزي تمهار يكون دلمعات فيديو زي مسل نيو قصالي كم زي ازبلت بلست مصحف نمراي زاب سكرين تري ازلخا فيديو نخايا ازي انا تيوب